ቀሊል መጻይ ቀሊል መጻይ ቀሊል የርባኺ ጅምር አማህበራዊ ህይወት በኽመት ሳተፊ ናብነት አፍስራክ ይሁን ወይስ አብትምርትኺ ምስሐበሻ ጥራይደኺ ወላስ ምስካል ህብረተሰብ እንኳላኺ ሳተፊ ምስካል ህብረተሰብ ምስታፍከኸ አሉታን አውንታን እንታ ያለው ከመይ ማህበራዊ ህይወት ለቺ ماس بحبره يوسي كمين كبلاك يمسيلك كمزي شاشا لايف مساب زلو اب سرحكي يكون اب تمرتخي ويكا اب ستبالكي اب زلغي قيزي مالاتيو مس حجز مسحاب الشاس مسانا سرحي اغي اب سرحكم كاب مسكال عليس سرحي حجي تقالو تان او انتاوس انتانو ومسكو انتاين يحمي اسمالاتي اوكي هو اب سرح يعني we can like wedding photographic and some massage even the sarah start of it gen the sarah hak zaraba like busy sarah zkona kamzi active mahbara hiwat alani bilani misti na habsha community cuz sarah mis masarhta ya cuz dehr sarah more time so sarah zahlef so malo like after sarah shahid you ድራር ምጻ ከለ አሎት ማህበራ ህይወት ማለት ነው አወንታን አሉታን አይ ቲንክ ምዝኮ ነሰብ ከተቀርብ ከለሃ ኩል ሰው አይ ቲንክ አወንታውን አሉታውን ጎንለው ካባይ ጀሚካ ማለት ነው ሄጂ አነ ከሚሮን ከመይሪኦ ምስኦም ስካል እዚጋ ሄጂ ኩሎም መሳርሕተይ ካል እዚጋ አብስራህ ማለት ነው then አብቲ ናይ ፓርት ታይም ስራህ ምስሳሁን ካ ሀብሻ ምስሀብሻ ካለው ይመስል ሄጂ ምስ ቲኦም እንግሊዛውያን መሳርሕ ተዲዮም ወይ ካል ኤሮፓውያን አውንታው ጎንለው ማለታው ለውም ሕጅ ኣነ እቲ ኣነ ዝደልዩ ይወስድ ካብሰብ ማለት እዩ ትንኣይ ዝጠቕመኒ ንኣይ ከምሰብ ከማዕብለኒ ዝኽእል ወይ ኣብ ሂወተይ ንክሕግዘኒ ዝኽእል ባህርያቶም ይወስድ እቲ ኣሉታዊ ጎኒ ምስ ባህለይ ምስ ሃይማኖተይ ምስ ናተይ ቫልዩ ሞራል ዘይከይድ ከዓ ኣይወስድኒ ማለት እዩ ኣብኡ ኢንቮልቭ ኣይገብርኒ ሕጂ ናይ እቲ ባውንድሪ ሴት ምግባር ኣበይ እዩ ናትካ ባውንድሪ ኣበይ ጠጠው ትብል ላይክ ስለ እቲ ማሕበራዊ ህወት ወይ ምስኦም ስለ ዝሰርሕቲ ሶሻል ላይፍ ንክህልወኒ ኢላ ኣነ ዘይኣምነሉ ነገር ኣይከይደሉ ኒ ግን ከዓ እዚኦም ካልእ ዜጋ ሞ ሕማቅ ነገር ኣለዎም ኢለ ከዓኒ ኣነ ዲሳይድ ይገብር ማለት እዩ ኣበይ በቃ እቲ ባውንድሪ ናተይ ኣበይ ይገብሮ ብዲሳይድ ገይራ የማእክሎ ብል በቲ ዘለኒ ግዜስ ምስ ኩሉ ኣብ ማእኪደ ከይድ ፅቡቅ ወ ሓደ ዝክብደክ ነገርስ የለን ማለት ሕጂ ኣብቲ ፀኒሕካ ኣብቲ ናና ሕብረተሰብ ክትኣቱ ከለካ ወ ሕብረተሰብና ዘና ኣነይ ክብደክ ዳሓንስኪ ሕፅር ክትብል ምንቲ ኣበይ ናይ ክብደኪ ኣብ ናና ክብደክ ማስ ኣብ ናና ሕ ብዙሕ ዝሰርሐ ኸ ኣብቲ ከዓ ሙሉ መዓልቲ እዩ ናት ክፉልታይም ስራሕ እዩ ሕጂ ኣነይ ክብደክ ስከ ንዓ ክድሓ ከመይ በወዳት ዝተከበበ እዩ ያ ጓል ፎቶግራፈር ብዙሕ የለን ናይ ወዳት ኢንዱስትሪ እዩ ሕጂ ኣብናትና ክኸውን ኣብናቶም እታ ስራሕላ ታይመ ያላ ብሰዓት ኣትየ ብሰዓት ወፅእ እንታይ እንታይ ይገብሩ ንሶም ፈልጡ ኣነ እንታይ እንታይ ይገብር ኣብናትና ክኸውን ከሎ ግን ዩ ጎ ኤክስትራ ማይል ተከይድ ኢኻ ኣብ ሰዓት ትፈልጦ ኢኻ እቲ ናሕና ሰብ ትርድኦ ኢኻ ከዓ እንታይ ይከውን ኣሎ ኩሉ ነገር ሕጂ ዋላ ድላይካ ንከይተቀይሞ ትፈርሕ ዝኮነ ነገር ከም ጀሪ ዝበለቶ ጃጅ ምግብባር ኣሎ ሕጂ ነፍስካ ትገት ፍሪ ትኸውንን ኢካ ዩ ንሰብ ከይተቀይም ክትብል ኣይ ቲንክ ንሕና ማሕበረሰብ ቁርተ ይከብድ ከማይ ማለት እዩ ብሓቂ ሓቂ ረዳስ ናባኸያ ትሕቶ እሳ ትሕቶ ክደግመክተልን ክደግመክ ይኽእል እየ ራይ ኣብ ማሕበራዊ ህይወት ብኸመይ ትሳተፊ ንኣብነት ኣብ ስራሕክ ይኹን ኣብ ትምህርቲ ጥራይ ምስ ሕብረተሰብ ክሊኸ ትሳተፍስ ዋላስ ምስ ካልእ ዜጋ እንኮላይ ምስ ካልእ ዜጋ ምስታፍክኸ እንታይ ኣሉታውን ኣውንታውን ኣለዎ
ኦኬ ትምህርትም ተሆነ ሐቅ ዘረባ ድረስ ጊዜ ምስ ካልዚህ ጋር ሐሳተፍ ብዙሕ ንሕና ሰብሰ ኣይትረክብ ይሃን ንስ ሓደ ዝሕዝን ነገር ማለት እዩ ቨሪ ስማርት ክሎት ሕብረተሰብና ብነፍሲ ምትእማን ዘይምህላው ወይ ካብ ኣብ ካልእ ነገራታት ስለ ዘላገስ ብዙሕ ጠቕላላ ኣይትረክቦን ይሃን ከም ኣብነት ሕጂ ኣብ ናተይ ዲፓርትመንት ኣነ ጥራሐ ኤርትራዊት ዘለኹ ከምኡ እውን ሓደ ኣብ ስካ ሰንተር ከም ነርስ ኮይኑ ስራሓ ንሱ ከዓ ሓደ ጥራሕ ኣብ ናተይ ዲፓርትመንት ኤርትራዊ ይርከብ ማለት እዩ እጂ እዚ ከዓ ካብ ምንታይ ዝተበገሰ ካብ ክስታይ እዩ ዝኾነ ነገር ንፁር ሓበሬታ ኣይረክብን ኣሎ ሰብ ከም ሰብ መጠን ከዓ ኣነ ዝፈልጦ ክሊ ንካልእ ሰብ ዝነገር ፈሊጦ ክእሉ ክነፍሰይ ጣሓገባ ክእልቲ ሓበሬታ ዓቑራ ደሊ ሕጂ ከምኣስ ቁሩተይ ጉድለት ኣላ ባህሊተ ሕጂ ግን ኣብቲ ፖዚቲቭ ኔጌቲቭ ክሪኦ ከለካ ግን ኩሉ ግዜ ኣብቲ ናህና ሕብረተሰብ ፖዚቲቭ ነገር ኣለዎ ኦኬ ፈለማይ ክህወስ ከልኩ ከምኡ ይኮንኩን ዝብል ነረ በዝሒ ኔጌቲቭ ነገር ይረኣየኒ ነይሩ እቲ መርዚ ባህርያሲ ይረኣየኒ ነይሩ ግን ንዕጉ ሒፍካ ነቲ ፖዚቲቭ ነገር ንለውጢ እንተናተበጊስካ ከምቲ ኢየሩሳሌም ካፍትናትሎ ነበር ንለውጢ ሓደ ሰብ ክብገስ ኣለዎ ሕጅስ ብከምኡ ተሓባቢርና ግና ተሓጋጊዝና ስኒ ክንምዕብስ ንክእል ኢና ከም ሓንቲ ሕብረተሰብ እቲ ሰብ ካብ ብቃዓት ዘይብሉ ዘይኮነስ ክንብስ ከዘይተኣመመኒ ብከምኡ ቲ ፀገም ዝመፅእ ዘሎ ካብቲ ካልእ ዜጋ ከዓ ትኸስበሉ ነገር ከዓ ብትምህርቲ ድዩ ብፍጠት ከዓ ናፃ ኮይኑ ክነገረካ ይኽእል ኣበይ ክትከይ ትኽእል ወይ ዝኾነ ሓገ ዘይድልየካ እንትኮይኑ ሓበሬታ ክበልካ ይኽእል እዩ ብከምኡ ሕጂ ካብቲ ካልእ ዜጋ ትኸስብ ኣለካ ግን መንነትካ ክትርስዕ የብልካ ኩሉ ግዜ ሲ ሕቡን ክትኮን ኣለካ ብመንነትካ ኣብ ስራሐይ ሕጂ ሓንቲ ደስ ዘጋጥመሲ ብክቱር ናይ ኤርትራ ምዕላለይ ምዝራበይሲ ብዛዕባ ናይ ባህልና ቡን ሕጂ ዕሊልማት ዚ ናይ ሓበሻ ገለ ምስራኣኹ ዘኸኸለኒ ሕጂስ ባህልናስ ከምዚ እዩ ቡን ሰቲና ወደ ኣመት ክኸውን ከሎ ከምዚ ባህላዊ ክዳንና ንሕና ማሕበራዊ ሂወት ከዓ ሶሻል ኢና ከምዚ በይንካ ገለስ ከምኡ ዝበሃል ነገር የለን ከም ኤርትራዊ መጠንካ ኩሉ ግዜ ከዓ ተቐባልነት ኣለካ ሕጂስ ከምኡ ኢለ ዕሊለ ነቲ መሳርሕተይ ሓደ ዓበ ሰብኣይ ነይሩ ፃዕራይ ነይሩ ሕጂ በቃ ደስ ኢሉዎስ ፋርነሎ ገዚኡ ቡን ገዚኡ ዳሉ ከምኡ ኢሉ በቃ ምስናቱ ግራንድ ቺልድረን ክሕልፎ ኢሉ ሲ ሕጂስ ሓቂ ኸኺ እቲ ብክቱር ምዕላልክ ናይ ፋምሊ ነገር ሶሻል ምዃንኩምስ በቃ ብጣዕሚ ስሒብ ንትባሃለኹ ሕጂስ ሓቂ ኸኺ ንሕናስ ቡንስ ኬትል ኣፍሊሕና ጥራሕና ፕፔር ንገብራ ከምዚ ድኾነ ግራቲፊኬሽን ወይ ድኾነ ሕውስ ነገር ሲ የለን በቃ በይናና ንገብራ ግን ሓቂ ከኺሉስ ምስናቱ ግራንድስታን ኮይኑ ምስ ደቁ ኮይኑ ዝተኣኪቦምስ ቡን ሰትዮም እታ ጀበና ዳኣ ከቢራቶም ኣብ ስራሕ ናይ ምትርጓም ዝሰርሓሉ መብዛሕትኡ ማለት ክልቲኦም እዮም ትተርጉመሉ ናትካ ሰቢት ካልእ ምስ ኩሎም ኢካ ትሰርሕ ግን ከምቲ ኣለካ ባውንድሪስ ኣለካው በቃ እታ ስራሕካ ጌርካ ኢካ ትኸይድ እምበር ዝኾነ ትፈጥሮ እንታይሽሙ የለን ከም ማስራሕቲ ግን እቶም ትካል ዘስርሑን እዩ ዋላ ፅቡቅ ሪሌሽን ኣለና ብዙሕ ነገር ትወስዶ ኣለዋ ትካልእ ስራሕ ዝሰርሑ እውን ሓበሻ ኣለው ኣብ ትምህርቲ ግን የለ ልክ ከምትሰሩ ዝበለቶ ምናልባት እቲ ኮርስ ፍሉጥ ስለዘይኮነ ክኸውን ይኽእል ወይ ከዓ
በርጣም ሀጋዝ ኮርስ ከማን ከመሃሩ ዘለው ላይክ ንሰብ ብክት ሕግዚን ካዚ ኮንስ ነነፍሰካ ክትፈስከብተ አንቶይዝ በልኮስ አፍልጦ ክህሎ ካጽቦይ ግን አፍት ኮይን አፍት ትምህርቲ እት ብዙ ቦታ ዝመፅኦም እንግሊዝያን ጭራ ይኮኑ ብዙ ሃደ እቲ ባህርያት እቲ ምሻሎ ኤክስፒሪንስ ምልዋጥ ይሕግዘካ ንሰብ ሞር ኣንደርስታንድ ክትገብሮ ገብረካ ክትርድኦ ትኽእል ናይ ካብ ምንታይ ተበጊሱ ገብርሎ ምክንያቱ ባህሎም ስለትፈልጦ ገለ ሕጂ ዝኾነ ከንኦም ሰብ ኣብ ስራሕ ወይ ኣብ ዝኾነ ቦታ ተጋጢሙ ካም ዝኾነ ዝገብሮ ኣክሽንስ ክትርድኦ ትጅምር ማለት እዩ ሶ ምስኦም ከምኡ ኣብ ትምህርቲ ምስቶም ካልኦት ዜጋታት ምህላወይ ብዙሕ ጠቂሙ ብዙሕ ነገራት ክትፈልጥ ብዙሕ ኣብቲ ባህርያት ክኸውን ይኽእል ኣብቲ ምቅራብ ክኾን ኣብቲ ዘራርቢ ክኸውን ይኽእል ብዙሕ ጥቕምታት ረኪበሉ ኣብ ስራሕ እውን ከምቲ ዝበልኩ ካብቲ ካልእ ዝሰርሑ ምስ ሓበሻ ኢና ፅቡቅ ክሎዝ ሪሌሽን ኣለና ተኣኪብና ከመይ ንምዕበል ኢና ንዘራርብ ሓቂ ምስራ እታ ሓንቲ ፓርታይም ዝሰርሓ ኣብታ ዘለናያ ቁርብ ከምዚ ሬሲስ ካብ ከንመስሎም ንኽእል ኢና ግን እቶም ኣብኡ ዘለና ኤርትራውያን ተኣኪብና ዝጠቕመና ነገራት ተዘራሪብና ኢና ንኸይድ በቃ ካብቲ ዘሐጉሰን ነገር ካሱ ስራሕ ከይደስ ዝኾነ ነገር ምሻሉ ኢንፎርሜሽን ተቀየርናሉ ኣብዚ ሕጂ እዋን ከዓ ካብቲ ዘሐጉሰኒ ኣብ ዝደለዮ ቦታታት በፂሐን መርኣየኒ ተምሳይ ዝሰርሓ ማለት እቲ ከምቲ ምሄር ዝበለት ውፅቡቅ ነገራት ትወስዶሉ ካብቲዮም ካብ ዜጋታት እቲ ዘየድልካ ከዓ ትገድፎ ኢኻ ወይ ከዓ ብከመይ ክሰግሮ ከም ዘለካ ከዓ ትምሃር ኢካ ምስኦም ኮይንካ ማለት እዩ ስለዚተመሊሳርያ ወይሳያሰዓዱ ማለት ምስካ ዓሌት ማለት ዝኮኑ ዓ ብዙሕ ዓሌት ስለዘሎ ኣብ ስደ ስለዘሎ ማለት ዝተፈላለዩ ዓሌት ኣለ ምስኣቶም ጥራይ ምቕራብከ እንታይ ኣሉት ኣለዎ ወይ ከዓ ሻሎ እንታይ ይክብልካ እዛ ስክፍታ ክንድንር ዝበለቱ ስክፍታ ምሻሉ ኣብ ትምህርቲ ንባሉ ማለት ሃንሳብ ሃንሳብ ኮንፊደንስ ዘጥፍእ ምክንያቱ ውስቶም እቲ ቋንቋ ምልከት ኣለዎም ብዙሕ ክዛረቡ ክእል እዮም ዋላ ትርዲኢት ኮለካ ብዙሕ ነገር ክትዛረብ እንዳክኣልካ ግን ትድሃል ግን እቲ ዝብሎ ዘለኹ ጥዒሉ ዛረቡ ኣለኮ ከምቲ ናቶም ርድኦም ዶኸውን በቃ ትስከፍ ከምዝምሻሉ ከምዝ ደብሉኒ እዚ ድሕር ብዙሕ ግዜ ወስደልካ ዩ ምስኦም ምባል ካ ስክፍታ ከይብሉ ካገለ ብምባል ጠራይ ሲ ናባኻስ ኣብቲ ማሕበራዊ ሂወት ኣብነቲ ማሕበራዊ ሂወት እኳ ፎርግዛምፕል ኣብዚ ኣብ ቸርች ገለ ድሓኒ ነጥር ነረ ሕጂ ንሓንሳ ጠጣ ኣቢሉ ሎ ህፃናት ገለ እውን እምር ነረ ሕጂ ንሓንሳ ጠጣ ኣቢሉ ኣለኹም ነዚ ኩነታት ገለ ማለት እዩ እቲ ካልኣይ ድማ እቲ ቻሌንጅታት ማለት ምስቲ ሕብረተሰብና ኣለኹ ሓደ ነገር እቲ ቸርች ንባዕሉ ዓባ ሓገዝ እዩ ኩሉ ግዜ ሓዱሽ ሰብ ክትላለ ሕግዘካ እዩ ከማካ ናትካ ዕድመ ሰባት ክትረክብ ኣቲስ ብዙሕ ምስ ብቲ ሕብረተሰብካ እቲ ናትካ ሌላ የስፋሓልካ ይፅበቅ ቸርች ስዋይ ኢንካሬጅ ኩሉ ሰብ ቸርች ከይድ ኢንካሬጅ ገብሮ ምክንያቱ ዋን ወይ ኣብቲ ናትካ ካልቸር ኢንሰርት ኮንካ ዝፀንሕ ስቡእ እዩ ያ ከምኡ ክትገብር ደሊ እዚኣ ንኩሉ ሰብ ኢንካሬጅ ገብሩ ቸርች ከይድ ማለት እዩ ድሕርያ ግን ኣብቲ ከምዝበልከ ቲ ቻለንጅ ከምቲ ሜሮ ዝበለቶ ትፀፅቡቅ ኢካ ትወስድ ኣነ ኮይኑ ዝገብር ናይ ሕጀም ዝበልካ ቲ ቸርች ዝሕግዘኒ ብዙሕ ሰብ ኣብቲ ሕብረተሰብና ክፀንሕ ብሓፈሻ ምክንያቱ ቲ ዝበዝሕ ግዜ ኣብ ትምህርቲ ኢካ ዘለካ ብዙሕ ሰብ ድማ ይትረክብኒ ኢካ ከምዚ ሓፈሻ ድማ የለን ዳርካ እቲ ኣዝያ ውሕድ እዩ ትትረክቦ ሰብ ኣዝዩ ውሕድ እዩ
ሕጂ ግን ኣነ በቲ ናተይስታ ይትፀፅቡቀ ይኹ ዝወስድ ኩሉ ግዜ ኣሎ ገሊ ኢሎ ናተይስታ ገሊ ኢሎ ምስ ኤርትራ ኮን ከምስ ወዲ ዓድካ ኮንካ ትዕልለሉ ትስሕቀሉ ኦፖን ኮንካ ትዛርበሉ ኣርእስታት ኣሎ ምስ ካልእ ዓለት ድማ ኣለኹም ኦፖን ኮንካ ኣርእስታት ክዛርበሉ ዘይትኽእል ማለት እዩ ኣተይሲ እቲ መረዳእታ ስ ንእስኻቲ ባህልካ ንንሕትካ ትረዳዳ ኢካ ንስም ክንከይርዶ ምኽእል እዩ ሕጂ ብሓፈሻ ደስ ምስም እንታይ ትዕልል ብዛዕባ ምንታይ እንታይ ትዘራርብ ትፈልጥ እቲ ፀፅቡቁ ድማ ትወሰደ እ ሓንቲ ካብቲ ናብቶም ዝሓገዝ ሓደ ካብቲ ንዓይ ዝሓገዘ ምስቶም ካልኦት ዓሌት ሶሻላይዝ ምግባር እቲ ስክፍታ ዝበሃል ክቅንጡጡ ሓጊዘኒ ብዙሕ ከማ ስክፍታ ብዙሕ ኣይስከፍኒ ኮይነ ምስም ብዙሕ ዘይምግባር ካብኦም ብዙሕ ፅቡቅ ነገር ክቀፅም ክኢላ ሓደ ካብ ድማ ትርዮም እቲ ዝደለይዎ ነገር ይኸዱሉ እዮም ኣይስከፍን እዮም እዚ ከይብለኒ እዚ ከይብለኒ ይብሎም እዚ ሓንቲ ሳ ቀሲመ ማለት እዩ ብዙሕ እቲ ቻለንጅ መፀንን ከም ዝብልካ ጀስ እቲ ትዕልሎት ምስኦም እንታይ ትዛርብ እንታይ እንታይ ይትዛራርብ ትፈልጥ ኣለካ ኣደንደይሲ ከምዝብልከ ትናትናት ኤርትራዊ እቲ ኤርትራዊ ዝሓልፎ ሽግራ እቲ ኤርትራዊ ዝሓልፎ ቻለንጅ ኤርትራዊ ጥራሕ ዝርድኦ ዝኽእል ኣነብል እትዝበዝሐ ማለት እዩ ከምዝበልኒያስ እቲ ኤርትራዊ ተሰዲዶ ትሪኦላዊ ኤርትራዊ ዝመፅ ብዙሕ ናይ ትምህርቲ ዕድላት ክሓልፎ ከሎ ብዛዓዲ ተወልዩ ብዛዓዲ ዝዓበየ ብዙሕ ይርድኦኒ እቲ ብኡ ዝመፀ እቲ ብኡ ዝሓለፈ እቲ ኣብ ሕብረተሰቡ ሓዊ ትምህርቲ ትምህርቲ ክሓልፎ ሓፍቲ ትምህርቲ ሚስ ክትገብር ክርኢ ከሎ ንሽከምዝበልከ ትዕሎ ርስታት እዩ ዝውስኑ ሓፈሻእቲ ናትካ ርስታት ማሕበራዊ ሂወትካ ናትካ ፃዕዱ ጥራይ ድዩ ወይ ፃዕዱ ክለክስ ስደተኛ ጥራይ ድዩ ወይናትካ ዜጋ ጥራይ ዲካ በፃዕሩ ከዓ ምስካል ዜጋ ጥራይ ብካትካ እንታይ ኣልተን ኣውንታን ኣለዎ ባላንስ ናተይ ከምዝበልካካሲ ኣለውኒ ኣምላኽ መዝገንሲ ብብዙሕ ብቤተክርስትያን ዲበሃል ዝረከብኩም ብዙሓት ኣሕዋት ኣለውኒ ብብዙሕ ካብኡ ብዙሕ ነገር ዝኸስበሉ ማለት እዩ ኣነ ዳሓኒ ባላንስ ገብሮ ክእየ ስክልትዮም ኣሎ ኣብ ክልቲ ኣለኩ ማለት እዩ ኣብ ክልቲ ኣለኩ ዳሓኒ ኣብቲ መሓዝቲ ኣለውኒ ኣብቲ እውን ኣለውኒ ሕጂ ስከ ምስካል ዜጋ መሓዝ ክምባርከ ከምዝበልካከዓእቲ ትዕሎ ርእስታት ኣሎ እቲ ገሊኡ ክትዕሎ ትኽእል ኣሎ ምስም ትዕለሉን ዘይትዕለሉና ርእስታት ኣሎ ብሓፍሽኡ ግን ኣነ እንታይ እዩ ዝገብር ኩሉ ግዜ ከምዚቲ ኤርትራ ምዃንና ኩሉ ግዜ ስ ዘሕብል ነገር እዩ እዚ ሓንቲ ካብቲ ናተይ ልምዲ ማለት እዩ ኣብ ዝተፈላለየ ቦታኣብ ቦታ ስራሕ ከይድ ከለኹ እጂ ዛ ላስት ቅድሚ እዛ ቦታ ስራሓላ ነበርኩ ሕጂ ቅድሚ ናብዚ ዩኒቨርስቲ ምእታዊ ዝገደፍክዋ ኩሉ ግዜ ዝኾነ ሬስቶራንት ኣብዛ ዓዲ እንታይ ኣሎ ስራሕ ክትወፅእ ከለካ መፋነዊ ገብርልክያ ሕጂ ዝኾነ ቤት ዳሻይ ከምዚ ሬስቶራንት ገለ ተኸይድ ኢካ ኩላ ካብ ሓንሳብ ከምዚ እንጂ ከምኡ ክኮን ከሎ ኩሉ ግዜ ኣብዚ ናይ ኤርትራ ናይ ሓበሻ ሬስቶራንት ንኽድ እየ ዝብሎ ኩሉ ግዜ ከምኡ ኢና ንገብር እዚ ናይ ሓበሻ ሬስቶራንት ሕዚ እዮም ዝኸይድ ኩሉ ግዜ ዝኾነ ሕጂ ከምኡ ዝገብር ኩሉ ግዜ ኣቡን ጌርና ሕጂ ክኸይድ ከሎ ኩሉ ግዜ ኣትሊስት ትባሃለይ ከላለዮም ፍትን ሓራይ እስከ ወሉስኪ መልሲ ኢልና ሕጂ ናብተን ለናውትን ከይድና ሕተታት ኣለዋ ኣብ መንጎ መንጎ ምእንቲ መዘናግዖ ኮነና ብመን ጀሚረ ኒራ ንተ ወይ ብኣኺ ጀሚር ብኣኺ ጀምር ኢካ ሕጂ መጀመርያ ኣሎ ክዳቡ ይከይ መዓስ ነይሩ መዓልትን ዕለቱን 2019 ዓንተ ይ ክኒ ክዜና ኣይስምዕኒ ስለዝበልክኒ ኮ ኣይሕዘልክኒ እምበር ናይ ዩከይ ሓወይ ሕጂ ብጣዕሚ ክሓረቅ ሓወይ ኣለሳምሶም ብጣዕሚ ዜና ዝከታተልኩሻ ዜና ዘይትሰምዒ ዜና ዘይትሰምዒ ዝብለኒ ሰምዕ ነይሮ ዘኒ ስትረስ
ኣብ ኣፍሪካ ዝዓበየ እምባ መን ይበሃል ኣብ ዓለም ከ? ኣብ ዓለም ማውንት ኤቨንስ ገለ ኣብ ስዊትዘርላንድ ትርከብ። ኣብ ኣፍሪካ ኣብ ሳውት ኣፍሪካ ድያ ትርከብ? ቅንዕት መልሲ ክሊማንጃሮ ኤንድ ኤቨረስት። ማውንት ኤቨረስት ኢለ ወይታ ኢለ ኣድመፅክያን ዳግም ዝበል ናባ وانا عم شميتات كده جزاله قاعده تقول ها 35 هذا هاي فلتك انا لا جزاله قاعده تتكون تو يمكن لا 30 كلتن لا ورقه ايش عشان مونتن ايش ايش انت عاده سلسان حدا اي اي فعلا سلسان شو عاتم ما يكون شدشة سلسان شدشة اي فلت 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 اي
أربع أنجل تنكن يكون أتن جزيعة خلال ده كنا كنا عصر شو جنة تسوى أنجل تنفرسا بالي نجرانته وي تقوي نفس يا سي يا نجم سريسي دريت غير ناك خبي زي افلوت له اوكي كتلك استنى لاقي افلوت له اجي اجو حلسوا هنا زي كده انا نرسس تقول لي زيد تكمل لنا نوزع نقراتنا نتكمل لنا أبي هوتنا نوزح يزيدنا نتكمل لنا نقص أجلي أجلي غير لنا نوزع نقراتنا نتكمل لنا نوزع نقراتنا ما لسي عبايا أبزيد نفسنا نوزع نقراتنا كيف نيرا اقدر اديك من ابي زغل اني احب تبني سبع لي نغرانتي رجل هذا فتني له عايزه هي مو كان ناوتي ناي غزا دي كده ناوتي يا لا ناوتي يا بدي تكمل لي ما حرس يكون تنسى حرس ولا تذكر بوزي بوزي لما ما تتك يمكن اصلا عندو شي رولا سلاي رولا سلاي تنا بامونغو مثلا حسن مالتي اكبر تسنا سيديا بلا نسيكو كلار كرمزي نبل سبسي كحجزا كان اخل كلس انه نفس تراجي عقي واسقبل يراتنا سي كنا نفو عندو ما سبسي مشالو يفلت كلسي كان يفنع خاص انفورميشن كما كان زيد لي بزحي عزل الناس دت بزح غزي قاعد مكاهم لازم نقدر سي بخم يكون فتح النخل وي كان تاك ندبر النخل ندبر بعد بدنا سببنا هنا تعيش مريتو سي انت خلينا ندبر كم عارس اللي زلو ازي قال لي المزاه تقند على مونتاي اسخاز حلف كات سبك يحلفو اسا مثلا خلص جبر كاس ادخل سبك يدمو زبل لي تقند على ما بروغرام هذا مدب حجي سك زي ها بوز حجي سبعه بوز حجي ها تستبل الاخر اذا نقدر كم يتخون يا حايشني سكبب بنا تبريتو حجي ولا حد ساول بريتو كم بريتو متس انت تقول بقى خاص كلمة تحترى بالله من أنتي سكين انتايك نهب دون كارك حيجي نازل سبس انتايك نازل من أسياب عرفي نازل نقا بوز حيزي يدعقا قمس الناس وخلا انتايك من المخال تكلم بيتهم سكابنا مناتهم دقا قفا لنا تنك بحافش جاتنا احنا تاريخ تاريخ هاسي تيز بينا تدقا قفينا تنة تامتينا تدقا قفينا بزبت احنا زلنا حجي السويس تفز الله عطنك بوز حسب مستسد مورنا بنمسو تحي توكر الله تنك سو خل تمدق قاف سوى طفا خمسة يقول ما مليسنا عندك عقف كم زلنا انا سفلتا سي سقط فلتا انا في فلتا اللي ويا انا فلتا صاحي فلتا اللي عندي حر كل شيء عندي 47 سنه حاله نقدر كنا ركتنا غير مالتي سو يا تمدق قاف سقط في ابو انت لان احنا سابورت قبل كم زلنا كوميونيتي مخانا ان فاكت ابز متينا ونس مور من مجلسنا احنا قام ندلاله ثينك از كن كن رسو زي بدنا حكي ثينك عندي حر تدق تي عندي زين دقه قفت خينا عندي حر كنا نفسنا احنا تكوت خينا دما يا زلو سقط زلي زي تسبس خين دقه قفكم زلو ثينك نفسنا عن زخاخر لنا هون سمعان يرس سكنا بخير باخو بنت تاي تيليسكي ما تزبس زي دي زلو بولس كم زي ليو كم زي بسان كم زي بس تفيق
እስኪ ከም ርእቶ ከ እንታይ ትብልስ? ኣነ ከም ርእቶ ከም ነፈጣፈታ ከይተሰብ ኣይኮነ ከም ናት ሕጂ ስቕ ኣለኩም ዝቻም ኮሚኒቲ ተዘህልወና ይብል ወይ ማእከል መንእሰያት ከምዚ ምሻሉ ጌርካስ እቲ መንእሰይ ኢንፎርሜሽን ዝረክበሉ ክኸውን ይኽእል ዋላ ድ ሓንቲ ኮሚኒቲ ከምዚ ጥርሙ ዋላ ተዘይኮነ ሓንቲ ኣዳራሽ ከፊትካስ ናይ ኤርትራን መንእሰያት ኢልካ ሽኡት ቮለንቲር ክገብር ዝደሊ ቮለንቲር ይገብር ሽኡ በብናቱ እቲ ሰብ ዘለዎ ነገር ምሻሉ ሓበሬታ ደልዩ ንድሕር መፅኡ ኣብቲ ኮፍ ኢሉ ዘሎ ሰብ እቲ ሓበሬታ ዝደለየ ሰብ እንታይ ሕቱ ፅሒፍ ዋላ ይፅነ ሽነት ዝፈልጠሰሉ ሰብ ይሓቶ እ ኣይንክ እቲ ኮሚኒቲ ዘይምህላ ወይ እቲ ተሓተሉ ቦታ ዘይምህላው ይመስለኒ ቲ ሓበሬታታት ከይንረክቦ ዝብለኒ ካልኣይ ነገር ብዙሕ ነገር ወጥጠነ ከምዚ ፋሚሊ ለና ገለገለ ሕጅት ሰብ ኣተክሩ ኣብ ስራሕ እዩ ሙር ምሻሉ በየናይ ቀልጢፉ ስራሕ ሰሪፉ በየናይ ኣልካምሽ ሰንዲ ስድኡ ዝሕግዘሉ ኣሕዋቱ ዘውፅኣሉ ገለ እዩ ዝሓስብ ኣብቲ ሞመንት እ ኣይዶን ቲንክ ወይ ቲ ሓበሬታ ወይ ኣይ ሓተተን ወይ ከዓ ኣብቲ ሞመንት እቲ ሲ ሓሳብ ኣይነበሩ ወይ ናይ ትምህርቲ ሓሳብ ኣይነበሩ ግና ክመሃረሉ ዝሓሰበ ግዜ ከዓ ሽ ወይ ሰብ ዝስእና ኣሎ ኢሉ ሓስብ እምበር ኣይዶን ቲንክ ጀንዊንሊ ሲ ከም ሰብ ሲ ሓበሬታ ክትዕቅብ ኢልካስ ወይ ደቲ ሰብ ከይነእብል ኢልካ ኣይዶን ቲንክ ከምኡ ንገብር ካባና ጀሚርካስ ሓደ ሃውና ንድሕር ክንዕብል ወይ ከምዚ ክገብር ደልየ እንድሕር ኢሉና ሲ ዘይንህበሉ ምክንያት የለን ጀንዊንሊ ዝኮነ ሰብ ሲ ሓወይ ከይምዕብል ኢሉ ፀቂጡ የብል ኢሉ ኣይሓስብኒ ከም ሰብ መጠ ግን ወይ እቲ ሰብ እቲ ሓበሬታ ዝደሊ ሰብ ኣይመፀን ኣይሓተተን ብዝበልኩ ምክንያታት ክኸውን ይኽእል ወይ ቦታ ይረከበን እቲ ባይታ የብሉ እቲ ኮሚኒቲ የለን ዝሓተሉ እሱ ክኸውን ይኽእል ዝሓስብ እምበር ጀንዊንሊ ኣይዶንቲ ኣነ መፅኡ ዝሓተተኒ ሰብ ወይ ኣብ እንታይ ክንገብር ኣብ ንባሃለሉ ግዜ ከም ዝበልኩ ኣብ ስራሕሲ ነናሃና ከምዚ በብናሃና ፊልና ንብል ግን ኣብቲ ንተሓታተሉ ግዜ ሓበሬታት ሓባቢኢና ይንፈለጠኢና ብሙሉናኡ ንሰርሕ ንታይ ብከመይ ስኻ ኣብ ምንታይ ተድምዕ መስለካ እንዳተባሃለና ንተሓታተት ጀንሪሊ ኣይሮንቲንግ ሰብ ሓበሬታ ዝሓብእ ግንባይታ ስለዘይረከብ እዩ ዝሓተሉ ቦታ ወይ እቲ ወይ ትምህርቲ ዝሓዘ ሰብ ስለዘይረክበ ክኸውን ይኽእል ይሓስብ እስኪ ነባ ክመለስ እየ ረዳስ ዓንቶ ይጥቕስ ኣቢልካ በታ ርእሲ ዝመፀት እዳ ሕጂ ከመይ እስኪ እቲ ሰብሲ ብከመይ ክመሓየሽ ይኽእል ወይከዓ ብከመይ እቲ ኢንፎርሜሽን ክረክብ ኣለዎ ትብል ወይከዓ ስለምንታይ ዝዕቅቦ ክዕቅቡ እንትኮይኑ ኸ እንታይ ክርክ ፅቡቅቲ ሕቶ እንድያ ሕጂ ካብ ምንታይ ትብጊሰ ደይኹም ኢለስ ብውልቃዊ ዘጋጥመንስ ሓንቲ ሓፍትና ነራስ ሄልቲ ኣን ሶሻል ኬር ትምሃር ነርስ ክትኮን ስኡ ናታ ባህጌ ኣብ ፕሮሰስ ይኸዓ ዘላ ሕጂ ቅድሚኣ ዝሓለፈቶ ሰብ ነራ ማለት እዩ ሕጂ ነታ ቅድሚኣ ዝሓለፈት ሰብ ሓቲታታስ ኣሳይንመንት ለክስ ከቢድኒ ሕጂስ ሓሊፍ ከ ስለዝኮንክስ ክትሰድለይ ሞ ንዑ ርእስ እንታይ ሜላ ክተጠቂመስ ክትፅሕፍሲ ከም ኣድቫይስ ክጥቀመሉ ኢላ ተዛሪባታ ካብኡ ምቅፃር ሽዑታት ሰብ ኦኬ ሓራይ ክህበክ የላታ ብኡ ገይራ በቃ ጠፊኣ እንተደውለትላ ኣይትቕበላን ገለ ሽዑታ ሰብቲኣ ኣደቆልዓያ በቲ ናይ ሓደር ኣለዋ በቲ ናይ ደቃ ክትሓስብ ክንዲ ስንስ ተበጊሳ ክትምሃር ሞራል ተባሲ ስቕላ ከምዚ ኣረኖ እቲ ናታ ሰናይ ነገር ከይትርእስኒ ከምዚ ኔጋቲቭ ነገር ድዩ ወይ ከምዚ ቲሰብ ካብኡ ከይበልፅ ኣረኖ ከምዚ ፐርሶናል እሽ ድዩ ኮይኑ ካብ ምንታይ ኣይርዳእንን እየን ግን ከምዚ ቶክሲክ ባህርያሲ ትዕዘብ ኢኻ ኩሉ ሰብ ሓደ ኣይኮነን ብልክዕ ሕጂ ዩርስ ትብል ፀኒሓስ ኣነ ዝኮነ ሓበሬታ እንተሎስ ይህበ ኩላና ኣብ ዘለናስ ከምኡ ኢና ከምኡ ተዘይንኸውንስ ኣብዚ ኣይመፀና ነርና ብዓቕምና ንኣሽሕዋትና እንተለዉ ናይ ትምህርቲ ኣድቫይስ ክንህቦም ወይ ዝኮነ ንፈልጦ ነገር ሸር ክንገብርስ ኩላና ሃፊ ኢና ከምኡ ክንገብር ሕጉሳት ኢና ስለምንታይ ንነፍስና ማዕቢልናስ ንካልእ ሰባት ከዓ ካባና ላዕሊ ዝነፍዖ ሰባት ከዓ ሞራል ክንህብ ካባና ላዕሊ ከዓ ክነፍዑ ክምዕብሉ ከዓ ንሕና ከዓ ከም ሕብረተሰብ መተን ከዓ ከነድምዕን ክንምዕብልን ኣብ ሶሳይቲ ክንረኣይ ከዓ ደስ ባህግናይ ናይ ኩላህና እዩ ሕጂ
ሶሪ ሓንቲ ገዲፋ ሓንቲ ደኣ ኮይነ እምበር ናፍታ ስቶሪ ክምለስ ተኮይነስ ሕጂ ብኸምኡ እታ ኣደ ቆልዓ ስትሬስ ኮይና ንዓይ ደው ኢልሃለየ ማለት እዩ ከምዚ ኢለ ኣጋጣሚ ኣሳይንመንት ከምዚ ለስ ኣብያ እንደኾነ ሰብ ትፈጥየለ ወይስ ክንታይ ተማሂርከ ኢልሃኒ ኣጋጣሚ ኣነ ዝተምሃርኮ ምስ ናታስ ኣይኮነ ኣነ ባዮኬሚስትሪ ባክግራውንድ ዘለኒ ንሳ ከዓ ሄልት ኣን ሶሻል ኬር ኮምፕሊትሊ ዲፍረንት ሕጂ ብኸምኡ ራይት ፐርሰን ኣብ ስራሐይ ዝፈልጦ ነይሩ ሓደ ኣጋጣሚ ሓበሻ ሕጂ እሱ ነርሲ እዩ ሕጂ ሜቢ ድኾነ ኣድቫይስ ክበክ እንትኽእል ናቱ ናምበር ሂበያ ማለት እዩ ሕጂስ ብኸምኡ ካብ ምንታይ ትብገስ ኦኬ ናይ ሓበሻ ባህርያት ክትብሎ ትኽእል ኒኻ ግን ኩሉ ሓበሻ ካብ ከምኡ ይኮነ ብከምኡ ዲፋይን ክትገብሮ ዩ ትኽእል ኒኻን ሕጂ ውልቃዊ ባህርያታ ክኸውን ንኽእል ታ ሰብ ግን ከም ሓፈሻ ግን ክጥቀስ ኣለዋ ከም ሰብ መጠንሲ ሓቢርና ኢና ክንምዕብል ንኽእል ንቕድሚት ክንስጉም ንኽእል ኣነ ዝፈልጣ እንተደኣ ንካልእ ሰብ ነጌረሲ ኣነ ሳትስፋይድ እየ ዝኸውን ስለምንታይ እቲ ሰብ ናተይ ኣድቫይስ ይውስ ይስጉም ኣሎ ንቕድሚት ምስጓሜ ከዓ ተገዳሲ ነገር ሞራል ሂብካ ከመይ ገይሩ ትሰብካ ይብርትዕ ከዓ ኣብ ነብሱ ከዓ ይተኣማመ እምበር ኣይ ቲንክ ኩሉ ሰብ ስብቃዓት ኣሎ ነብስካ ዘይምትእምማኒ ድሕሪት ዝመልሰካ እያ ያ ኩሉ ሰብ ሓደ ኣይኮነን ከምዚ ዝበልክሎ ኣብ ከምዚ ብዙሕ ነገር ሽግራት ይመፅ እዩ ገለ ኣሎ ንሰብ ክሕግዝ ኢሉ ዝጎይሎ ገለ እውን ኣሎ እቲ ባህርያቱ ድ ዋላ ካብ ምንታይ እዩ ካብ ግዜ ምስኣኒ ውን ዝሰገድብን ኣሎ ነዚ ነገር እዚ ግን ኩሉ ሰብ ከድማዓሉ ተስፋ ንገብር እስከ ናብኣ ከዓ ርእቶ ናይ መገሮም እንታይ ይኸውን እናተይ ፋቅ ካብ ናይ ኩለን ፒክ ገብርኒ ይሰማማዓይ ምስ እያርስ በለቶ ዋላ ምስ ሮዳስ ሕጂ እንታይ ኣሉ መሲሉካ ንኩሉ ሰብ ጀነራላይዝ ክትገብሮ ይትክእልን ኢኻ ከም ናይ ሮዳስ ኣነ ፐርሰናል እውን ዘጋጠመኒ ዶ ላይ ሓዳሽ መፅ ኢንፎርሜሽን ናይ ስራሕ ደልየ ከይጀመርኩ ከለኹ ኣበይ ከይድ ከመይ ኣሕዋት ኣለው ግን ብደግኻ ከም ቮለንተሪ ጀሚረ ነረ መጀመርያ ሽ ኣብኡ ዝመፁ ሓበሻ ረኪበ ሓዳሽ ኤጀንሲ ኣ እንታይ ትሰርሑ ሳክት ኢሉ ሰብ ኣዋ ሓንቲ ሳክት እዩ ቀሲልክ ክስታይ ትገብር እዩ ሕጂ ሓድሽ ክትመፅእ ከለካ እቲ ኢገርነስ ኣሎ ቀልጢ ከም የርስ በለቶ ዝውጥጠካ ብዙሕ ነገር ኣሎ ቀልጢፍካ ስራሕ ክትጅምር ትደሊ ፕሮሰስ ናይ ወረቀት ኣሎ ኩላትና ንፈልጦ ሕጂ ዝኮነ ሰብ ረኪብካ ስብቃ ቅኑዕ ኮይኑ ጀኒን ኢንፎርሜሽን ክህበካ ትደሊ ካሊኡ ሰብ ከዓ ኣሎ ኤክስትራ ማይል ዝኽእል ስጋብ ሰዓት ረኪቡ ኦኬ ሰዓት ክንዲ ከምዝሉ ኣብ ከምዝ ቦታ ኣለው ሲቲዝን ኣድቫይስ ቢሮ ኣሎ ንዕና ክወስደኪ ገለኢሉ ከዓ ሕጂ ኩሉ ሰብ ሓደ ይኮነ ሕጂ እቲ ዘጋጥመካ እንዲ ግን ሕጂ ተኣኪብናሉ ዘለና ዋላ እዚ ባይታ እየርስ ከምዝበለቶ ኣይንክ ዊ ኒድ ላይክ ኮሚኒቲ እቲ ዋላ ኣብ ወርሒ ሓንሳብ ድ ክልተ ወርሒ ድ ኩላትናኣነ ዋላ እናተይ ባህጊ ማለት እዩ ማዓት መንእሰይ ኣለና ሕጂ ብ ብዙሓት ኤርትራውያን ኣብ ዘሎ ዋላ ሕጂ ዝውለዱ ከዓ ኣለው ብዙሓት ሕጂ ኮሚኒቲ እንተዝሕሉ ከም የርስ በለቶ ሰብ ሽ ኣብቲ ኮሚኒቲ ብዙሕ ኣለው ከም ዮናታን ከም ሮዳስ ከም የርስ ብብዙሕ ዓይነት ፊልድ ዝተዋፈረ ሰብ ኣሎ ሕጂ ኣብቲ ቦታ መፅኡ ቲ ሰብ እቲ ሕቶ ክሓትብ ኢንፎርሜሽን ክረክብ ክላለ ዋላ እንተይቱ ማሕበራዊ ሂወት ኣለኩም ዱ ኢልካ ኢብን ማሕበራዊ ሂወት ኣለና ክንብል ኩላትናስ እቲ ማሕበራዊ ሂወት ምስ ፋሚሊና ወይ ምስ መሓዙትና እንተዘይኮይኑስ ከም ኤርትራዊ ወፂእካ እቲ ማሕበራዊ ሂወት ኣሎ ዶ ኣነ ገለን እዩ ዝብል ወይ ኣብ ቤተክርስትያን እንተዘይኮይኑ ወይ ኣብ መርኣ ወይ ገለጥ ክርስትና ናይ ትፈልጦ ሰብ ተኮይኑስ ከም ኤርትራ ኣብዘይ ትፈልጦ ኮሚኒቲ ሓልዩስ ናይ ኤርትራውያን ኮሚኒቲ ኣሎ ኢልና ንኸይድ ኢና ሕጂ እቲ ማሕበራዊ ሂወት እኮ ንሱ እዩ ጀስት ኣብ ዝተኣደምካሉ እንዳ መርዓ ምካድ ወይ ክርስትና ምካድ ወይ ቤተክርስትያን ምካድ ጥራሕ ኣይኮነን ማሕበራዊ ሂወት ኣብቲ ዘይትፈልጦ ሰብ ከከድካ ሓድሽ ሰብ ተላሊካኸ ኣብ ናይ ሓደ ሰብ ለውጢ ተምፅዶ ኣብቲ ናቱ ሂወት ወይ ትምህርቲ ንክጅምር ሮዳስ ንሓደ ሰብ እንተሓጊዛ ኣብ ሓደ ሰብ ለውጢ ገይራ ኣላ ወይ ኣነ ኣብ ናተይ ስራሕ ከኣቱ ደልዩ ወይ እቲ ፊልድ ናይ ፎቶግራፊ ድዩ ወይ ዝኮነ እቲ ኣነ ዝፈልጦ ኢንፎርሜሽን ዋላ ኣብ ወረቀ ድዩ ሓደሽቲ ዝመፁ እተኮይኖም እቲ ኣነ ዝሓለፍኮ ወይ ናተይ ሶሊስተር ንፍእ እተኮይኑ ምስኡ ምልላይ ድዩ ዋላ ወላ እቲ ንእሽተይ ሃብ ብኣቅምካ ኮይካ ትሕገዝ ቢግ ነገር ዘይኮነስ በቲ ንእሽተይ ጀሚርካስ ሓገዝ ዝርከበሉ ኣሎ ዶ እዚ እቲ ኔጋቲቭን ፖዚቲቭን ዘይኮነስ እቲ እንታይ ክትገብር ትኽእል እንድያ ተሕቶ ከም ኣነ ምስ የርሰይ ዝሰማማ ኮሚኒቲ ተሰሉት ሰብሲ ሓደ ደ ግዜ ዋላ ኢንፎርሜሽን ኣድቫይስ ደሪካስ ናበይ ከም ትከይድ እውን ወይ ኣጋጠ እቲ ትፈልጦ ሰብ
አዝማድካዮም ወይ ማሐዙትካዮም ሜቢ ንሶም ኢንፎርሜሽን ዘይብሎም ኾኑ ቀደም ኣብዚ ዓዲ መፂኦም ሴተል ዝገበሩ ኾኑ ዘይዶኖ ሕጂ ነቲ ሓድሽ ዝመፀ ሰብ ከይዚ እንታይ ይገብር ኣበይ ከይድ ኣይፈልጡን እዮም ከዚ ኣብዚ ነዊሕ ተቐሚጦም ኣሎ እቲ እቲ ሓድሽ ዝመፀ ሰብን ኮሚኒቲ ሃልዩ እተዝመፅእ ትትክክል ኢንፎርሜሽን ይገብር ዋላ ካብቲ ዲፕሬሽን ድዩ ኣንግዛይቲ ድዩ ገለ ንብሎ ዘለና ከማን ኣይ ቲንክ ኩሉ ስቲ ቤዝ መሓገዘ ኢላ ሓስብ ካብ እናተይርእቶ ማለት እዩ ብጣዕሚ ፅቡቅ እዚኣ ብንእሽላ ጀመረት ዳርጋ ኣስቢሕኩማ ካብ ፕሮግራም ንላዕሊ ውፅእ ዝበለት እያ ነራ ኣዝያ ደስ ትብልያ ኩላትኩም ተዓዘብቲ ንማዓንቲ ኣቕሪብናያ ዘለና ብምክንያት ሓድሽ ዓመትን ርሑስ በዓል ልደትን ከምኡ ድማ ናይ ቀሊል መፃኢ ቀዳማይ ዓመታን እዩሞ ትከታተልዎ ዘለኹም እዚ ኣገዳሲ ዝኾነ ርእቶ እዩሞ ካብዚ እውን ርእቶኹምን ሃናፂ ዝኾነ ሓሳብኩም ከተፍስሱና ከምቅወትሩ ንምነ ሕረይ ናፍቲ ዝተረፈ ኮሽን ክንከይድና መስለ ሓፈሻ ፍልጠት መስለኒ ብሮዳስ ኣይጀመርኩ ኣለ ሕጂ ብና ብሮዳስ ይክጅምር መስለኒ ቅድሚኡ ግን ሮዳስ እስኪ ክሳይ ምግባረይ ካሓቶ ክምየስ ክንዓኹም ሓደ ሰብ መጀካ ሮዳስ ማለት እዩ ግራጁዌሽን ክገብር እየ ግን ነደይ ህያብ ክበአ እየ እንተትብለኩም ሲ እንታይ ክበኢልኩም ተፀበቡ ቀሊል መጻይ ቀሊል መጻይ ቀሊል